سلام تقاتلتي انكو عبد الحنان مدمنا مصاخم ابز حلفه كم زحاتتكمني ني دق انستيو زطقم سرح انت يالو بفلاي دق انستيو كسرحو زقلا بقوندخه بزحات دق انستيو امنتاي تمرتين زاتوا انتاي انسرح اب كندا امنتاي انت اتنوا يحيش تبل حتو راغامي مصني بزح ريوتات سلسمع بزحات سباس سلسفلت بزح ريسيرش خاص لزغبر حجي نصور زخونه اگداس حبريتا زبلو ان كلن دق انستيو كخون زخل وي دما كدما علو زخلا سرح بوحد قداماي كفال 10 زخونه اگدس زبلن دق انستيو كسرحو زخلا ادمع زخونه وصيتاو زخونه ناتن ولقاو بيزنس غبرالو زخلا سرح زبلو حيزه مصلو قتليستا سناي بكتال اقديمه نخلاتكم اتوم ريتوكم تصحفوا اب كومنت اذا نزنا لينالو بزعبا زي صحافلنا كمزي لينالو ريتو نقفيتان تصحفوا مبزحتو ريتو ينبوبه ولا نقفيتاون ينبوبه اقديمه كمسغنكم يفوتو دقيمون حجي ابز فيديو زتو زلخو دقفيتاو ريتو خلوكم سوزخونه يرداني كتصحفوا كتصبيكم قصل بمجمرتا سريع زلخو كوسموتولوجي ويدما استيتيشن እዚ ኮስሞቶሎጂ ማለት ስነ ጽባቐ ማለት እዩ ብዛዕባ ጨጉሪ ሜክ አፕ ስኪን ኬር እዛ ዓይነት ስራሕ ክትሰርሕ ሓደ ክትመሃር ኣለካ ላይሰንስ ከድልየካይ ትሬኒንግ ትወስደልካ ተማሂርካ ግን ኣዝዩ ኣድማዕ ዝኾነ ስራሕ ክሰርሓሉ ትኽእል እዩ ናይዚ ኮስሞቶሎጂ ወይ ድማ ኤስቴቲሽን ከዓ ስነ ጽባቐ ናይ ገጽ ልክዕ ሳይንስ ዘለዎ ሳይንስ ናይ ገጽ ሓትመሃር ኩሉ ብዛዕባ ቆርበት ስኪን ኬር ማለት እዩ እዚ ስራሕ እዚ ግን ኣድማዕ ዝኾነ እዩ ብዙሓት ሰባት በዝተማሂረን እናተን ደውፃ ስለትፈልጥካ እዚ ስራሕ እዚ ኣድማዕ ዝኾነ ስራሕ ስለዝኾነ ንኩሉ ክንደቂ ኣንስትዮ ኣብዚ ከባቢ ክትጥምታ ኣብዚ ዓይነት ትምህርቲ ክትጥምትኦ ወይ ድማ ዳህሰስ ናይ ትምህርቲ ክትገብራ ይነግረክን ካልኣይ ኢለ ሰሪሐ ኣለኹ ፎቶግራፈር ከም ፎቶግራፈር ሕጂ ኖርማል ስእሊ ክትስእል ደረቕ ማለት እዩ ናይ መርዓዲ ቪድዮ ጥምቀት ከምኡ ዝተፈላለዩ ኣብ ሰዓት እዚ ዘመነ ቴክኖሎጂ ኤቭሪቲንግ ኦንላይን ኮይኑ ቪዲዮግራፈር ኮንካ ዌዲንግ ስእል ትኽእል ወይ ድማ ኖርማል ፕላን ዳይሬክተር ክኸውን ትኽእል anything مس فوتو فيديو استأثر ولا يوتيوبر كونكا بيوتيوب جنزك وتدخل ازي تعي صراحي كسب نعقد اللي كتركب ازي صراحه زين opportunity زلو فوتوغرافر عبعب صراحي بوزح سخن دلي يكون دك تبعتي وتبعتي يكون والنسيتون كسرح تخل صراحي هذا صراحه زي ابزخونه ቦታ ሄድካ ስራሕ ትኸሊኻ ካልኣይ ከዓ ብፍላይ ናይ ኢቨንት ወይ ድማ መርዓዲ ጥምቀት ድዩ ገለ ዘሎ ንሓደ ብብዝሕ ሎ ብሓደ ዓዲ ስራሕ እዚ ጽቡቕ ስራሕ ክትከውን ትኽእል ኢኻ ድሕሪት ሰርሕያ ዘለኹ ናይ ኢቨንት ፕላነር እዚ ከዓ let's say መርዓ ኣሎ መርዓ ወይ ዝተፈላለዩ መደባት ኣሎ ኣብዚ መደብ እዚ ነቲ መደብ ድሽልም ትረሊ ዲጄ ትረሊ ነቲ መግቢ ዘዳው ትረሊ ነዚ ሁሉ ደዋሃድ ግን ሓደ ሰብ ኣሎ ኣዋሃዲ ናይቲ ኢቨንት ኮንካ ክሰርሕ ትኽእል ኢኻ ወይ ድማ ንምስቲ ኢቨንት መርዓ ሸላማይ ክትከውን ትኽእል ኢኻ እንደቀ አንስትዮ ብዙሕ ክሰርሑ ዝኽእላ ብዙሓት ደቂ አንስትዮ ኣለዋ ሸለምቲ ብዛዕዲ ትፈልጠና ማለት እዩ it's good business ጥራይ ጥዑይ መርዓ ይሃሉ ብዙሕ መርዓ ይሃሉ ኢነ መብዛሕትኡ ሰብ ሳመሪ ዝምሮ ሜቢ ቆልዓ ናይ ጥምቀት ገለ ያ ቀጻል ኣለዎ እታ መርዓ ግን እታ ሳመር ጥራይ ድበዝ ሰብ ምርዖ ስለዚ በዛ ምክንያት እዚኣ ማራ ቢዚ ከይክኸውን ይኽእል እዩ ብቐንዱ ድበዝሕ ሰብ ኣብ ሰዓት ዝኻ ድሪኦ ዘለኹ ዳኣትዋ ስራሕ እንታይ ትልኩምኒ dental assistant عبي ارستيزي dental assistant ብዙሓት ሰባት ኣብዚ ትምህርቲ እዚ ኣትዮም ደድምዑ የድፈልጥ ዋላ ነብቀረባ ድፈልጦም ኣለዉ ብጣዕሚ ውፅኢታዊ ዝኾነ ትምህርቲ እዩ እዚ dental assistant ኣብ ዝተፈላለዩ ኣብ ለንደን ኣሎ ኬሽነር ኣሎ ኣብ ኣልበርታ ኣሎ ኣብ ቶሮንቶ ሄድካውን ኣሎ ቫንኩቨር ኣብ መላእ ካናዳ ስራሕ ዝሰርሕ ዝኽእል እዩ ኣብ ኣፍሪካ ዘለኹም እውን ብዛዕባ dental hygiene እንተራ ተማሂርኩም መጪኹም ብዛዕባ ፍሉጥ ሃሊኩም ኣብዛ ዓዲ መጪኹም ናይዛ ዓዲ ሰርቲፊኬሽን ወሲድካ ኣብ ሓፂር እዋን አይ ቲንክ ኣብ ዓመት ዝነውሕ ይመስለኒ ትምህርቲ ንሰ ሰርቲፊኬሽን ወሲድካ ዓቢ ለውጥ ብሂወትካ ካብቲ ሚኒማም ወይ ሰቕልጥካ ክትወፅእ ብጣዕሚ ለውጥ ዘለዎ ብሂወትካ ሚኒማም ወይ ሰሪሕካ it's hard ክትግድ ሆነ ናይዛ ዓዲ ናብራ ስለዚ እዚ ናይ dental assistant ኣዝዩ ኣድማዕ ዝኾነ ስራሕ እዩ ሓደ ንደንቲስት ኢኻ ትሕጋገዝ ካልኣይ ንቶም ሕሙማን ወይ ድማ ፔሸንትስ ኬር ትቦም ካልኣይ ኤክስሬይ ትወስድ ናይ ስኒ ኤክስሬይ ትወስድ መብዛሕትኡ ብዛዕዲ ኣብ ካናዳ እቲ ደንታል ሃይጂን ብመንግስቲ ሳብሲዳይዝ ዝኾነ እዩ መብዛሕትኡ ሰብ ዝሰርሕ ትራእ ኮይኑ ስተይ ኣለዎ ኢንሹራንስ ኣለዎ ስለዚ ኢንሹራንስ ዘይብሉ ከዓ ብመንግስቲ እንተ ብትሕቲ ክልዕ ዕድመ ድዩ እንተስ ብሎው ኢንካም ድዩ ብዝተፈላለየ ምክንያት ናይ ደንታል ብዙሕን ፑሽ ዝገብርሉ ብዛዕዲ ስለዚ ዘይጠፍእ ሓያል ዝኾነ ቢዝነስ ደንታል assistance ዛ ስራሕ እዚኣ ፅይት ክንደቂ ኣንስትዮ ክሪኣ ሪል ኢስቴት ኤጀንት
ብዙሓት ደቂ ኣንስትዮ ኣብ ስራሕ ዝሰርሓ ይረኣኹም ግን ከም ሊስታ ኣውፅኦ ኣለኹ ብዙሓት ደቂ ኣንስትዮ ሰርሓ እየን ዝበሃል ኣብ ሊስታ ስለ ፀንሐኒ ኣቕሪበያ ተኾነ ብዙሓት ደቂ ኣንስትዮ ሪል ስቴት ኤጀንት ይረኣኹን ኣብዚ ኤድመንተን ማለት እዩ ደቂ ተባዕትዮ ኣለዉ ዝረኣኹም ግን እቲ ኣይድያ እንታይ እዩ ንደቂ ሰባት ኣብዚ ዓዲ ብፍላይ ኣብ ካናዳ ሓደ ካብቲ ዕላማታት ካናዳ እንተሪኢኹሞም እንታይ ኣሎ ካናዳ ተልክያ ሰሪሕካ ገዛ ትገዝእ ዝብል ስነ ሓሳብ ወይ ርድኢት ዘለዎ ኣብዚ ከዓ መብዛሕትኡ ሰብ ጎልና ተሪኢኹሞ ገዛ ንክገዝእ እዩ እጂ ፎር ሹር ከዓ ገዛ ገዚእካ ኢትስ ላይክ ኢንቨስትመንት ዝዓይነት ሶ እንድሕር ሰብ ሕልሙን ሓሳቡን ገዛ ክገዝእ ኮይኑ ንስኻ ኣብኡ ኣቀራርባ ብትኾን ሪል ስቴት ኤጀንት ኮንካ ትሕግዞ ሓደ ገዛ ድካር ኣሎ ማኔጀር ትከውን ትኽእል ኢኻ ኦፍ ኮርስ ኮርስ ትወስዶ ኣሎ ትመሃሮ ትምህርቲ ኣሎ ግን እቲ ቀዳማይ መክሰብካ ኮሚሽን እዩ ብኮሚሽን ኢኻ ትኽፈል ካልኣይ ማዕረ ክንደይ ክትእቱ ትኽእል መጠን ይብል አንሊሚትድ እዩ ሳልሳይ ከዓ እታ ላይሰንስ ግዴታ እያ ባት ላይሰንስ ትወስድካላ ናይ ሪል ስቴት ዓብይ ዓወት ክትሪእሉ ትኽእል ኢኻ ምክንያቱ ሊሚት የብልካን ዓብይ ዲል እንተደኣ ዓፂኻ ከምኡ ገንዘብ ትቕበል ንሸዲል ተዓፂኻ ብመንፅር ማለት እዩ ድሓር ብቐንዱ እዚኣ ሰሪዓ ዘለኹ ሜዲካል ኣሲስታንት ኢን ካናዳ ዝኾነ ምስ ሜዲካል ምስ ዋላ እዚ ናይ PSW ዝኾነ ምስኡ ዝተኣሳሰር ናይ ኬር ነገር ክላስ ተወሲድካ ፈፂምካ ስራሕ ክትፅና ይትኽእልና anything ምስ ኬር ዝተኣሳሰረ ዳርጋ 50% 60% ናይ ዝዓዲ ተቐማጦ ዕድመ ዝደፉ እዮም ኬር ዘድልዮም እዮም that's why import ዝገብሩ ብዙሒ ስታይ ብዙሒ ስደተኛታት ዋላ work force ነዚ ናይ ዝዓዲ ኢኮኖሚ ከንቀሳቕስዎ መጠን because ኣይወልዱን እዮም ብብዝሒ ዝዓዲ ከምቲ መጠን ሰብ ደሎ ክልተ ሰባት ኮራኮር ይዕብዩ so ኩርኩሩ ዓዲ ከመይ ኢሉ ከመሓድር ኣይከውንን እዩ ትማት ሳይሰርሕን እዩ ክልተ ክትክኡ ኣለዎም ክልተ እንድሕር ሓደ ዋላ ዘይትኩ ኮይኖም ማይናስ ኬርካ ኣላ ማለት እዩ so population decline ዝገብር ዘሎ ነዚ ንምትካእ ብዙሓት እዮም ካብ ካልእ ዓዲ ዘምፅኡ ብፍላይ ከዓ እንተ ኣብ ናትና ኮሚኒቲ ድየለ እምበር ካብ ካልኦት ኮሚኒቲታት ካብ ፊሊፒን ካብ ህንዲ ኬር ጊቨርስ ተባሂሎም ቀጥታ ብናቱ ቪዛ ድመፁ ኣለዉ ንኬር ጊቨርስ ነቲ ስራሕ እዚ ክሰርሑስ ከዓሙ ብኬር ጊቨርስ ተባሂሎም ዝመፁ ኣለዉ so ናብ ርእስና ንምለስ ሜዲካል ኣሲስታንት እዚ ሜዲካል ኣሲስታንት ከዓ ንዶክተራት ምትሕጋዝ ቤሲክ ናይ ክሊኒካል ዕማማት ተዋህድ ሓፃር ዝኾነ ሾርት ሰርቲፊኬት ወይ ፕሮግራም ከተድልየካ ናይ ሓደ ዓመት እያ ተበፅሐታ ፕሮግራም እቲ ፊልድ ከዓ ዓብይ ናይ ሄልዝ ኬር ኢንዳስትሪ ስለ ዝኾነ ዓብይ መጠን ዘይብሉ እዩ ኣብ ቦታ ናብ ቦታ ወንትሪዮም ድብሉኻ ኣብ ኔቫ ስኮርሺያ እንታይ ይብሉ ነይሮም ሓደ እዋን ናብ ኔቫ ስኮርሺያ ተመፂኹም ሄልዝ ኬር ትራክሰርሕ ኮንኩም ተቆራፂ ላይክ ዶሞስካ ከፊሎም ሲ ገለገለ ንዓኻ ዕዳት ነርካም so every time ከምዛ ዓይነት ኢንሰንቲቭ መንግስቲ ዘውፅኦ ኣሎ ምክንያቱ ኣረገውቱ ብዙሓት ሰብ ዘለዉ ንዖም ምእለይ መጠን ክኸውን ነዞም ናይ ኬር ጊቨርስ ብዙሕ እዮም ደምፁ that's why ፊሊፒኖ ረኣይዎ መብዛሕትኦም ኣብ ሄልዝ ኬር እዮም ኣትዮም ተመዋዳትካ ኣብ ናይ ትሬድስ ኣብ ፕላምበር ድዮም ትራውሊኮ ፈለኛሞ ኤሌክትሪሽያን ኣብ ዝኾነ ዓይነት ስራሕ ይነጥፉ ደተን ደቂ ኣንስትዮ ካ ትሪእዎን ኣብ ነርስስ መብዛሕትኡ ሆስፒታላት ነርስስ ሰነን ስራሕ ብጣዕሚ ፅቡቅ ዝኾነ ስራሕ እዩ ካልኣይ ሴልስ ሪፕሬዘንታቲቭ ናይ ሴልስ ሕጂ ናይ ሸቐጥ ማለት እዩ ብዙሓት ደቂ ኣንስትዮ ኣብ ሴልስ ዝርኢ ኣለኹ ብፍላይ ሕጂ ከም በዓል let's say ካናዳ እንታየር ንበል ኣብ ካናዳ እንታየር ኣብ ሰርቪስ ዲፓርትመንት ናይ ሸቐጥ ወሸቃጢ ኮንካ ሴልስ ኮንካ ትዛረብ ኣብ እንዳ መኻይን ዲለርሽፕ ከም ሸቃጢ ኮንካ ትሰርሕ እቲ ሓንቲ ፍልሊ ናይ ሸቃጢ ኮንካ ወይ ድማ ሴልስ ሪፕሬዘንታቲቭ ኮንካ ትሰርሕ ከለኻ መብዛሕትኡ ኮሚሽን ቤስድ so ኮሚሽን ቤስድ እንተዳ ኮይኑ ከዓ ኩሉ ግዜ ከም ድላይካ ሰዓታት ትሰርሕ ትኽእል ኢኻ በቲ ዝሰርሐ ኢኻ ትኽፈል ማለት እዩ ኣብዚ ክልተ መወሳኺ ያለገለዮም ዘለኹ ማለት እዩ ወዲ ቀንስ ክሰርሕዎ ዝኽእላ ማለት እዩ ኡበር ወይ ኡበር ድራይቨር ኦፍ ኮርስ ድራይቨር ላይሰንስ ክትወፅእ ኣለካ ድሓር ድራይቨር ላይሰንስ ምውፃእኻ ግን ኡበር ድራይቨር ከም ትኽእል እያ ጓል ኣንስተይቲ ብዙሓት ደቂ ኣንስትዮ ኣለዋ ኡበር ዝሰርሓ ኡበር ድራይቨር ናይ ሰብ ኣሎ ኡበር ናይ ኡበር ኢትስ ከዓ ናይ ምግቢ ከዓ ኣሎ ከምኡውን ናይ ድራይቪንግ ስራሓት ከም በዓል ስኪፕ ደዲሽዝ ኣሎ ካልእ እውን ናይ ድራይቪንግ ስራሓት ብዙሕ ኣሎ ብሓፂሩ ጃስት ድራይቨር ላይሰንስ ክትወፅእ ዘለካ ክራይቴርያ ድራይቨር ላይሰንስ ክትወፅእካ ግን ብዙሕ ክትሰርሕ ትኽእል ኢኻ ካልኣይ መወሰኽታ ሴኪሪቲ ኣብዚ ዓዲ ሴኪሪቲ ኩሉ ሴኪሪቲ ኣሎ ኣብ ዝኾነ ሞልኣት ኢኻ ሕጂ ሴኪሪቲ ኮንካ ማለት ንዓ ሰሓቦ ንዓ ጉየዮ ገለ ዝበሃል የለን ተሰኪሞሞ ክወፅሩ እዮም ትፍሪጅ ሒዞም መውፁ ኢንሹራንስ ኣለዎ ትገዛ ደሰት ኖ ንዓ ሰሓቦ ምለሶ ትፍሪጅ ገለ ትበሃል ንሃዋ ካራ ህልዎ ክእል እቲ ሰራይ
ولا أنت سرقي مبزحت سرقة كون تخوينه أبزع عدي في اللعب كندا نالاست حاسم ولا مالك أنا أتو كاميرا له نبي خاطكين سو تسرق له أنت تسرق جن نالاست حاسم ولا وهوملس ويجلا يجيكم متسكيو محد هوملس وتصار له مالك سخاتك على سمرة تكون that's why security card تي تعمل صوب أسرحي كبرت زلوا أسرحي كلاي ناي سلسلة وحدة مل كورس هلا أتا كورس وشركة سيرتيفيكيت مسحاز كايا كاتيف كأخا سرح تركب everywhere مالتي سازي تا كورس كن حدا خلطة ميت ساب I think ساب 600 توصل لا تكوني بتعمي حشر مالتي زحجنا تمرتني أو حتى روانسي سرح كركبك هذا خير سازي إذا ناي security كتشغط لا علىكم عن توي كنت أيش يعني رأيت أنا health care دولكوا PSW مالتي PSW بتعمي سرح زلوا health care على مالتي أوكي أب PSW أنت مالتي لكم يرى أنت سرح له PSW personal support worker مالتي سخا تقومات ويتقام دلهم تتحاجزهم كاب حروتنا بحالة تعليم تحجزهم نخبل عديو نخد صوديو إن كدانهم نخدون ديو أب نيجوزهم متسرعي وعراتهم مغيار كمون بقى personality تعللهم توم كلاينتس تحجزهم عليه مليت بلهم تدالهم مسؤوم كا عليه مليت بلهم مالتي كير تجب هو ما لك خمتين ولدنا عليه مليت بلهم مالتي تعليم ولا رغبت تكون ولا مدرسة تكون تقامت لهم تعليم مالتي بصراحة زغاب every time wanted زخونة صراحة زخونة زين صراحة بقندي ديك أنستيو صراحة كرخوالن سخلالة زدالة هونين أراي بتوساقي زخونة عين طبب ويمويا دلكي قولن سيد تخونكي كاب أفريقيا حسكير مثلا مقنان ديو ممشات ديو إذا عن صراحة دلكي أب كندا نيشتي كورس وشركي صراحة كتننيقي سلازي زخونة طبب حسكن مثلا كوكين ديو ولا تصبح مسرح كلا دلكن ناي مجبي كلاسات الله كورسات الله بزعو الشيف كتكون تاليخا الله كلاسات استفل عليه سكيل حسكن مثلا عندك نسيت طبعا لكن الصراحه كتصنعني خان سو بزخون يكون مخنيات ابين رخبوا اللينك نزبل حتى مش ناي موياوي تاساسرت خوينو اللينك اب تحت قبر لكم عاد هذا جيزه كن اب البرتا دي تقمطوا اب زانو زلو عادي تقمطوا تخونكم نت زلو ما عادي راي اب زعد لنا انت لنا سيرش نقبل لكم اب كومنت صحافوا ليمو لينك خسر لكم اتس اوكي every time كومنت ايه زحاتكم ليكم لكم زي اتقدي صبر لكم يا زي اتحد صار كبلا زخل ندك انستيو لكن ما زبالكوا حطون رؤيتون نغفتان أب كومنت كي وداكو أب زحالفة دسرح كوا فيديو قرب ناي مايك ويدمسي هنا جيجاغتي مني so رثي حتىكم بزحت بزعبون نغفت هاي كومني I understand nothing mistake you but حجيجن أعريو ما تيسوز اللوخ I hope زي نوتسور بوينو كوتس لكم ريتون نغفتان أب كومنت أبقى تعلم خالصان مرخب سسناي